ሎሚ ኣብ ዝተኸፍተ መበል 12 ውድድር ቅድድም ብሽክለታ ዙር ኣሚሳ ቦንጎ፣ ኣባል ሃገራዊት ጋንታ ኤርትራ ኤልያስ ኣፈወርቂ ኣንበሳ ዓቐብ ኮይኑ። እዚ 150 ኪሎ ሜትር ዝሸፈነ ቀዳማይ መድረኽ ብዓወት ስጳኛዊ ሚኬል ኣሪስቲ ክዛዘም እንከሎ፣ ኤልያስ ኣፈወርቂ ድማ ኣብ ዝተኻየደ ናይ ዓቐብ ውድድር ቀዳማይ ብምውጻእ ኣብ ንኡስ ዕድሚኡ ታሪኽ ሰሪሑ። ኣብዚ ካብ 27 ለካቲት ክሳብ 5 መጋቢት ዝቕጽል መበል 12 ዙር ትሮፒካል ኣሚሳ ቦንጎ ቀዳመይቲ ኣብ ሸውዓተ መድረኻት ኣስታት 1000 ኪሎ ሜትር ዝሽፍን ውድድር ክካየድ እዮም። ሃገራዊት ጋንታ ኤርትራ ድማ ንተቐዳደምቲ ሜሮን ኣብርሃም፣ ዓወት ሃብቶም፣ ዘመንፈስ ሰለሙን፣ ኤልያስ ኣፈወርቂ፣ ሳይሞን ሙሴን ዮናታን ሃይሉን እያ ተሳትፍ ዘላ። መበል 12 ዙር ላ ትሮፒካለ ኣሚሳ ቦንጎ ጽባሕ 98 ኪሎ ሜትር ዝሽፍን ካልኣይ መድረኽ ከሰላስል እዩ። እዚ ከምዚ ኢሉ እንከሎ፣ ኣብ ዙር ላንካዊ ዝሳተፍ ዘሎ ኣባል ደቡብ ኣፍሪቃዊት ክለብ ዳይሜንሽን ዳታ ዝኾነ መኽሰብ ደበሳይ፣ ኣብ ሓፈሻዊ ናይ ግዜ ውድድር ደረጅኡ ካብ ሓምሻይ ናብ ራብዓይ ኣመሓይሹ ኣሎ። ኣብ ንኡስ ዞባታት ኣፍዓበት፣ ናቕፋ፣ ኣዶብሓን ቀሮራን ንዝመጹ ኣስታት 80 ሓለፍቲ ኣብያተ ትምህርቲ ንኡሳን ዞባታት፣ ሱፐርቫይዘራት፣ ናይ ስፖርት መምህራንን ወከልቲ ጥዕና ኣብያተ ትምህርትን ስልጠና ተዋሂቦም። እዚ ንሓደ ሰሙን ኣብ ከተማ ኣፍዓበት ዝተዋህበ ስልጠና፣ ሓድሽ ኣገባብ ምዘና ተምሃሮ፣ ምድንፋዕ ንጥፈታት ክለባት ጥዕና ኣብ ኣብያተ ትምህርቲ፣ ከምኡ እውን ሌላ ምስ ሓድሽ መጽሓፍቲ ስፖርት ኣብ ሳልሳይን ራብዓይን ክፍልታት የጠቓልል። ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ጨንፈር ስፖርትን ክለባት ጥዕናን ኣቶ መሓመድ ዓብደላ ኣብ ዝሃቦ ሓበሬታ፣ መምህራን ነቲ ሓድሽ መምርሒታትን ሓደስቲ መጽሓፍትን ኣጸቢቖም ፈሊጦም ከም ዝሰርሕሉ ምግባር ካብ ዕላማታት እቲ ስልጠና ምዃኑ ድሕሪ ምግላጽ፣ ተሳተፍቲ ንዘርእይዎ ዓብዪ ተገዳስነት ሞጒሱ። ተሳተፍቲ ኣብ ዝሃብዎ ርእይቶ፣ ኣገዳስነት ናይቲ ስልጠና ብፍላይ ነቶም ኣብ ርሑቕ ከባቢታት ተዋፊሮም ዝርከቡ መምህራን ኣዝዩ ልዑል ምዃኑ ብምጥቃስ፣ እቲ ዕድል ተመክሮ ንምልውዋጥን ከም ዝሓገዞም ገሊጾም። ኣብ መዛዘሚ እቲ ስልጠና፣ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺድ መሓመድ ዑስማን ኣብ ዝሃቦ መግለጺ፣ እቲ መሰረታዊ ናይ ትምህርቲ መጽሓፍትን መምርሒታትን ስራሕን ተዳልዩ ስለ ዘሎ፣ ብኣገባብ ግብሪ ንምውዓሉ መምህራን እቲ ዘድሊ ፍልጠት ክቐስሙ ስለ ዝግባእ ብዕቱብ ተታሒዙ ይስርሓሉ ከም ዘሎ ኣብሪሁ። ኣቶ ረሺድ ኣስዒቡ፣ ኣብ ተምሃሮ ናይ ባህሪ ለውጢ ንምምጻእ ቀጻሊ ጻዕሪ ስለ ዘድሊ፣ ኩሎም ዝምልከቶም ኣካላትን ውልቀ ሰባትን ብሓባር ክሰርሑ ተላብዩ። ሃገራዊ ማሕበር ሓርበኛታት ስንኩላን ኲናት ንኣባላቱ ነጻ ኣገልግሎት ሕክምና ዓይኒ ሂቡ። ጋዜጠኛ ዳናይት ገብረሂወት ዘዳለወቶ ጸብጻብ ይስዕብ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብ25ን 26ን ለካቲት ንልዕሊ 300 ኣባላቱ ነጻ ኣገልግሎት ሕክምና ዓይኒ ሂቡ። እቲ ኣብ ማእከላይ ቤት ጽሕፈት ማሕበር ኣብ እትርከብ ክሊኒክ ዓይንን ሆስፒታል መዓስከር ደንደንን ዝተዋህበ ኣገልግሎት መርመራ ዓይንን ምዕዳል መነጸርን ዘጠቓለለ እዩ። ዕላማ ናይዚ ሕክምናዊ ኣገልግሎት ጸገማት ናይቶም ስንኩላን ብምፍላጥ ፍታሕ ንምቕራብ ከምኡውን ብስማዊ ዋጋ መነጸር ዓይኒ ንምዕዳል ምዃኑ ዝጠቐሰ ኣወሃዲ ናይቲ መደብ ኣቶ ረዘነ መብራህቱ፣ 70 ሚእታዊት ካብቶም ዝተራእዩ መነጸር ከም እተዋህቦም ገሊጹ። እዚ ንኽልተ መዓልታት ዝቐጸለ መደብ ብምትሕብባር ሓካይም ብርሃን ዓይንን ብወለንታኣ ንኸተገልግል ካብ ዓዲ እንግሊዝ ዝመጸት ዶክተር ሰናይት ፍስሃየን ተኻይዱ። ተገልገልቲ ንኤሪና ኣብ ዝሃብዎ ሓበሬታ፣ እዚ ብማሕበር ዝተወስደ ተበግሶ ንዕኦም ዓቢ ሓገዝ ምዃኑ ብምጥቃስ፣ ቀጻልነት ክህልዎ ተላብዮም። እቶም ሰብ ሞያ ተገዲስኩም ነዚ ክገብሩ፣ ነዚ ዝመወለ ኣካል ወይ ከዓ ነዚ ክገብር ዝተበገሰ፣ ኣነ ኣድናቖተይ ወሰን የብሉን። ጥራይ ካብኡ ንላዕሊ እንዳቐጸለልና ክኸይድ፣ እዚ እንተሃሊና ከዓ ሙሉእ ተስፋን ሞራልን ጌርና፣ ዋላ እዞም ስንኩላን ዋላ እዞም ዓይነ ስውራን ኢልና ንኣምን ኣብዚ ንመጽእ ዘለና፣ መደምደምቱ ብጣዕሚ ጽቡቕ እየ ክብሎ ዝኽእል። ኣነ የሐጉሰኒ። ተበግሶ ብጣዕሚ ንኡድ ኢለ ክገልጾ እኽእል። እዚ ብዞባ ማእከል ተጀሚሩ ዘሎ መደብ ኣብ ቀረባ መጻኢ ኣብተን ካልኦት ዞባታት ክካየድ መደብ ተታሒዙ ከም ዘሎ እቲ ዝተረኽበ ሓበሬታ የነጽር። ኣብ ዞባ ማእከል ዝርከባ ህዝባውያን ኣብያተ ንባብ ባህሊ ንባብ ኣብ ምኹስኳስ ደራኺ ተራ ይጻወታ ከም ዘለዋ ተሓቢሩ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ማእከል ዝርከባ ህዝባውያን ኣብያተ ንባብ ኣብ ዝተፈላለየ ክሊ ዕድመን ዝርከቡ ኣንበብቲ ብሓፈሻ፣ ንተምሃሮ ድማ ብፍላይ ብዝህብኦ ኣገልግሎት ባህሊ ንባብ ኣብ ምኹስኳስ ደራኺ ተራ ይጻወታ ከም ዘለዋ ተሓቢሩ። ሓላፊ ኣብያተ ንባብ ከተማ ኣስመራ ኣቶ ተስፋልደት በርሀ ንኤሪና ኣብ ዝሃቦ ሓበሬታ፣ እተን ብደረጃ ምምሕዳር ዞባን ኮሙን እናተኣለያ ኣገልግሎት ዝህባ ኣብያተ ንባብ ቀንዲ ዕላመአን ኣብ ንባብ ዘሎ ተገዳስነት ብምዕባይ ፍልጠት ንምኽዕባትን ንምዕሟቕን ምዃኑ ጠቒሱ፣ ኣበርክቶአን ብቐሊል ከም ዘይግመት ሓቢሩ። ኣብ ትምህርቲ ትመሃር ኢኻ፣ ክላስ ኣቲኻ ዝተፈላለየ ዓይነት ሳብጀክት ትመሃር ትኽእል ኢኻ፣ ግን ኣኻሊ ድዩ እቲ ዝመጽእ ሕቶ? ኣኻሊ ኣይኮነን። ኣኻሊ ክኸውን ኣብ ቤት ንባባት ኬድካ ክትመራመር፣ ከተንብብ ክትክእል ኣለካ። እዚ እዩ እቲ ቀንዲ ዕላምኡ። በዚ መሰረት ከኣ ኩለን እተን ናይ ኮሚኒቲ ላይብረሪ በብቦተአን ከም ዘጠቐስኩዎ ኣብ ደንደን፣ ኣብ መዐስከር ኣልጌን፣ ኣብ ዒታሮ፣ ኣብ እምባጋልያኖ፣ ሕጂ እምባጋልያኖ ዘላ ንዕዳጋ ሓሙስን ንሓዝሓዝን ዘጣመረት እያ። ማይ ተምናይ ከኣ ምስኣ ኣለዋ። ሕጂ እቲ ከንብብ ክፈልጥ ዝደሊ ካይተሃከየ ኣብ ከባቢኡ ስለ ዘሎ ኣብያተ ትምህርቲ ኣብቲ ከባቢኡ እንዳኸደ ከንብብን ክመራመርን ይኽእል ማለት እዩ። ኣብ ዝሓለፈ ቀረባ ዓመታት ኣብያተ ንባብ ንምምዕባል ብምትሕብባር ሚኒስትሪ ትምህርትን ምምሕዳር ዞባ ማእከልን ኣብ ብርክት ዝበላ ኣብያተ ንባብ ኣገልግሎት ኢንተርነት ከም እተኣታተወ፣ ቤት ንባብ ማእከል ከተማ ድማ ካብ ሮራ ዲጂታል ብዝተባህለ ትካል 50 ታብለታት ብሓገዝ ከም ዝረኸበትን ከም ፈተነ ኣብ ኣገልግሎት ውዒለን ከም ዘለዋን ኣብሪሁ። ኣቶ ተስፋልደት ኣስዒቡ፣ ናይ ሻምናይን 12ን ክፍሊ መልቀቒ ፈተና ንዝገብሩ ኣብ ኮለጃት ብዓውደ ምህንድስና፣ ምሕደራ፣ ሕጊ፣ ሕርሻን ሕሳብን ንዝመሃሩ ዘገልግል መጻሕፍቲ፣ ከምኡውን ጋዜጣታትን መጽሔታትን ብቐሊል ዝርከበሉ ባይታ ተፈጢሩ ከም ዘሎ ኣፍሊጡ። ተጠቀምቲ ብወገኖም፣ ምስ ምትእትታው ዲጂታላዊ ኣገልግሎት ዝደለይዎ መጽሓፍ ብቐሊሉ ክረኽቡን ከንብቡን በቒዖም ከም ዘለዉ ምሕባር፣ ነፍሲ ወከፍ ተጠቃሚ ብግቡእ ክግልገለሉን ጥንቃቐ ክገብርን ተላብዮም። ዓቢ ዕድል እዩ ብሓቂ። ምክንያቱ ኣብዚ ናይ ታብለት ፍሪ ኣክሰስ ጀሚሩ ኣሎ ሕጂ፣ ብምትሕብባር ናይዞም ሮራ እዩ ተገይርልና ዘሎ እዚ ኩሉ ነገር ማለት እዩ። ስለዚስ ተምሃሮ ክጥቀምሉ ኣለዎም እየ ዝብል። ኩሉ ማለት እዩ። ሕጂ ጥራይ ተምሃሮ ኣይኮነን። እዘን ታብለት መሊአንኦ ዘለዋ ዳታስ ዝተፈላለዩ እዩ ዘሎ። ናይ ሃይ ስኩል ኣሎ፣ ሚድል ስኩል ኣሎ፣ ኮሌጅ ለቨል ኣሎ፣ ጀነራል ኮሌጅ ኣሎ ማለት እዩ። ስለዚ መዓልታዊ ዝመፁ ፐሪዲካልስ ኣለዉ ዝሕተሙ ማለት እዩ። ንሶም እውን መዓልታዊ ኣፕዴት ኮይኖም መዓልታዊ እዮም ዝኣትዉ። ንሓንቲ መጽሓፍ ክትደሊ ተጥፍኦ ግዜ ዝነበረ፣ ኣብዚ ግን ብቐሊሉ ሰርች ጌርካ በብስፐሊኑ ኩሉ ነገር በብግሬዱ ኣብ ኣርባዕተ እዩ ተኸፊሉ ዘሎ። በብኩሉ ዝደለኻዮ ናይ ሃይ ስኩል ዝደለየ ኣብታ ናቱ ናይ ኮሌጅ ጀነራል ከኣ ኣሎ። ሕጂ ብጣዕሚ ግዜስ ትዕቅብ ኣለኻ ማለት እዩ። እቲ ኣብቲ ተጥፍኦ ዝነበርካ ግዜስ ቀልጢፍካ መጺኻ ትደልዮ ኢንፎርሜሽን ቀልጢፍካ ትረክብ ኣለኻ። እዚ ሕጂ መጺኡ ዘሎ ተምሃሮ ብግቡእ እንድሕር ተጠቂሞምሉ፣ ነቲ ምምሃር ምስትምሃር ኣብ ሃገርና ዝካየድ ዘሎ እቲ መንግስቲ ኣተኣታትይዎ ዘሎ ብቐሊሉ ክሕዝዎ ይኽእሉ እዮም። ብቐሊሉ ክመሃሩ ይኽእሉ እዮም። መምህር ኣብ ዘይብሉ መጺኦም ባዕሎም ኣብዚ ተማሂሮም ነብሶም ሓፍ ከብሉ ዝኽእሉ ባይታ ተፈጢሩ ኣሎ። ንዕኦም ጥራይ ዘይኮነ ዋላ ነቲ ዝተምሃረ ኣካል ከማን እዚ ኣዝዩ ጠቓሚ እዩ። ምኽንያቱ ብቐሊሉ ብስእላዊ፣ ብድምጺ፣ ካብ ብላክቦርድን ቾክን ተጠቂምካ ካብ ምምሃር፣ እዚ ብቐሊሉ ብስእሊ ነቲ ተምሃራይ ኣብ ኣእምሮኡ ብቐሊሉ ከም ዝሰርጽ ስለ ዝገብር ኣዝዩ ጠቓሚ እዩ። ህዝቢ ንኡስ ዞባ ላዕላይ ጋሽ ሕጽረታት ኣብያተ ትምህርቲ ንምቅላል ዝወስዶ ዘሎ ተበግሶ ኣብ ምሕያል መስርሕ ምምሃርን ምስትምሃርን ዘለዎ ኣስተዋጽኦ ቀሊል ስለ ዘይኮነ ብዝለዓለ ክቕጽሎ ጻውዒት ቀሪቦም። ኩነታት ትምህርቲ ኣብቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ፣ ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ ኣቶ ገብረሚካኤል ኣልኣዛር ኣብ ዘቕረቦ ጸብጻብ፣ መስርሕ ምምሃርን ምስትምሃርን ንምምሕያሽ ጻዕርታት ክካየድ እኳ እንተጸንሐ፣ ብሰንኪ'ቲ ኣብ ገለ ከባቢታት ዘሎ ዘይተማልአ ትሕተ ቅርጽን ተደጋጋሚ ምቁራጽ ተምሃሮን ዛጊት እቲ ዝድለ ሸቶ ክውቃዕ ከም ዘይተኻእለ ገሊጹ። ንሱ ኣብ ሓበሬታኡ፣ ዘሎ ሕጽረታት ብምምላእን ጠንቂ ምቁራጽ ተምሃሮ ብምልላይን መስርሕ ምምሃርን ምስትምሃርን ንምምሕያሽ ንወለዲ፣ መምህራንን ተምሃሮን ዘማእከለ ዝተወሃሃደ ጻዕሪ ክድፈኣሉ ከም ዘድሊ ኣስሚሩሉ። ርእሰ መምህራን ብወገኖም፣ ወለዲ ንተምሃሮ ደቆም ብግቡእ ኣብ ርእሲ ዘይምክትታሎም፣ ተምሃሮ ኣብ ዝተፈላለየ ዘቤታዊ ስርሓት ስለ ዝዋፈሩ፣ ብፍላይ ኣብ እዋን ቀውዒ ልዑል ብኽነት ግዜ ከም ዝረአ ብምጥቃስ፣ ነዚ ብሓፈሻ ንተሳታፍነት ደቂ ኣንስትዮ ድማ ብፍላይ ንምምሕያሽ ሕብረተሰብ ዝያዳ ጻዕሪ ክገብር ተላብዮም። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ድማ፣ ኣብያተ ትምህርቲ ብህዝቢ ንዝውሰዱ ተበግሶታት ከተባብዕን ኣብ መንጎ መምህራን፣ ተምሃሮን ወለድን ዘሎ ስሉሳዊ ዝምድና ብምሕያል ጸገማት ተምሃሮ ኣብ ምቅላል ክሰርሓን ብምዝኽኻር፣ መምህራን ዝተሰከምዎ ረዚን ሓላፍነት ተገንዚቦም ጸለውቲ ንምዃን ሞያዊ ግዴትኦም ብዝለዓለ ክፍጽሙ ኣተሓሳሲቦም።